ክቡር ፕረዚደንት፣ ኣብ መበል ታሽዓይ ኣኼባ መራሕቲ ሃገራት ምትሕግጋዝ ቻይና ኣፍሪቃ ንምስታፍ ኣብ ከተማ ቤጂንግ ትርከብ። ብቐዳምነት እዚ ዋዕላ እዚ ብኸመይ ትግምግሞ? ውጽኢታዊ ዶ ነይሩ ክንብል ንኽእል? ምስኡ ብዝተኣሳሰር ድማ ከምዚ ዓይነት ምትእኽኻባት ቻይና ኣፍሪቃ፣ ሩስያ ኣፍሪቃ፣ ጃፓን ኣፍሪቃ፣ ኮርያ ኣፍሪቃ፣ ኢጣልያ ኣፍሪቃ፣ ኣሜሪካ ኣፍሪቃ ዝብል ብዙሕ ምትእኽኻባት ኣሎ። እዚ ዓይነት ምትእኽኻባት እዚ ንኣፍሪቃ የርብሓ ዶ ትብል? ብኸመይ ከ ከርብሓ ይኽእል? ሕጂ እቲ ኣቀራርባና ብክልተ ጎኒ ክረአ ይከኣል እዩ። እቲ ሓደ እቲ ተስፋ እዩ። እቲ ሓደ ጎኒ ከዓ ስክፍታ እዩ። እዚ ናይ ቻይናን ኣፍሪቃን ምትሕግጋዝ ካብ ዝጅመር ጥራይ 20 ዓመት ገይሩ ኣሎ። ኣብ ውሽጢ እዚ 20 ዓመት እንታይ ምዕባሌታት መጺኡ? እንታይ ተኣሚሙ ነይሩ? ወይ እንታይ ተሓሲቡ ነይሩ? እንታይ ተተግቢሩ ኢልካ ክትዛረብ ትኽእል ኢኻ። ግን ንሱ ዝርዝራት እዩ። ብቐንዱ ናህና ኣቀራርባ ንመጻኢ እናጠመትና ንድሕሪት ተመሊስና ክንርኢ እንድሕር ኮይንና ነቲ ዘሎ ህሉው ኩነታት ክንግምግሞ ኣለና። መብዛሕትኡ ግዜ ከምዚኣቶም ዝኣመሰሉ ኣኼባታት ወይ ዋዕላታት ክካየዱ ከለዉ ዝበዝሕ ናይ ህዝባዊ ርክባት ስራሕ ኮይኑ ይተርፍ። እቲ ድግስ ምስ ሓለፈ እቲ ጉዳይ ተረሲዑ ኣሎ፣ ዝቕጽል ዝከታተል ነገር እውን የለን ማለት እዩ። ሕጂ እንታይ ኢና ክንገብር ሓሲብና ኣብዚ እዋን እዚ? መነቓቕሒ ወይ መበራበሪ ክኸውን ዝኽእል መዘኻኸሪ ከነምጽእ ክንክእል ኣለና። ስቕ ኢልካ ድግስ ተገይሩ ኣብ ድግስ ተሳቲፍና ኢልና ምኻድ ክንዲ ዝኸውን ኣብ መቓኑ ክንሪኦ ኣለና፣ ኣብ ኮንቴክስት ክንሪኦ ክንክእል ኣለና። ናይ ዓለም ኩነታት ኣብ ውሽጢ ዝሓለፈ 20 30 ዓመታት ካብ ምንታይ ናብ ምንታይ ተሰጋጊሩ? እዚ ናይ ዝሑል ኲናት ዝነበረ ኩነታት ናቱ ታሪኽ ኣለዎ፣ ክዝንቶ ክእል እዩ። ዝሓለፈ 30 ዓመታት ግን ናይ እንኮ ቀጽራዊ ዓለም ንምፍጣር ዝተሃቀነሉ ግዜ እዩ። ኣብ ኣፍሪቃ እንታይ ስምብራት ነይርዎ? ብዓለም ደረጃ ከ እንታይ ስምብራት ነይርዎ? ኣብ ኣሜሪካ፣ ኣብ ኤውሮጳ፣ ኣብ እስያ፣ ኣብ ኣፍሪቃ፣ ኣብ ላቲን ኣሜሪካ እንታይ እንታይ ኣሰራት ገዲፉ? ሕጂ ናይ ቻይና ምስ ኣፍሪቃ ምትሕግጋዝ ክበሃል ከሎ ኣብ ውሽጢ መቓን ክረአ ክእል ኣለዎ፣ ኣብ ኮንቴክስት ክንሪኦ ክንክእል ኣለና። ከምዚ ዝኣመሰለ ድግሳት ወይ ቅመም ወይ ድማ ዋዕላታት ቀጻሊ ይግበር ኣሎ። ናይ ሩስያ ምስ ኣፍሪቃ፣ ናይ ስዑድያ ምስ ኣፍሪቃ፣ ናይ ጥልያን ምስ ኣፍሪቃ፣ ናይ ቻይና ምስ ኣፍሪቃ፣ ናይ ኮርያ ምስ ኣፍሪቃ፣ ካልእ እውን ይግበር፣ ድሕሪ ሕጂ እውን ክግበር እዩ። ሕጂ ኣብ ከምዚ ዝኣመሰለ ኣዝዩ ተገላባጢ ዓለማዊ ኩነታት እሞ ኣብ ቀራና መገዲ ኣለና። ናብ ሓድሽ ኤራ ወይ ናብ ሓድሽ መዋእል ንኣቱ ኣለና። ኣብዚ ሓድሽ መዋእል ክእቶ ከሎ ብፍላይ ብናይ ኣፍሪቃ ኩርናዕ ክጥመት ከሎ እዚኦም ዋዕላታት እዚኣቶም ወይ እዞም ዝግበሩ ዘለዉ ዝተፈላለየ ርክባት ብኸመይ ክተሓዙ ክእሉ ኣለዎም? ንኸምዚ ሕጂ እቲ መቓን፣ ዓለማዊ መቓን እንታይ እዩ ዝመስል ዘሎ? ናይ ኤውሮጳን ናይ ኣሜሪካን ጥፍሽና እናተጋህደ ዝኸይድ ዘሎ እዩ። ኣብ ዝሓለፈ 30 ዓመታት እንኮ ቀጽራዊ ስርዓት ክንፈጥር ኢና፣ ዓለም ክንቆጻጸራ ኢና፣ ኩሉ ዓለም ኣብ ትሕቲ ጽልዋና ክኣቱ እዩ፣ ንዓለም ኣብ ናይ ጽልዋ ክልላት ከፋፊልና ከነመሓድራ ኢና፣ ነፍሲ ወከፍ ከባቢ ወኪል ክንገብረሉ ኢና፣ ብኡ ጌርና ዓለም ክንቆጻጸራ ኢና ተባሂሉ ዝተኣታተወ ድሕሪ ናይ ዝሑል ኲናት ምኽታም ዝመጸ እዩ። ንዓኣቶም ዘጋገዮም ናይ ሶቭየት ነበር ምፍርኻሽ ምስ መጸ፣ ካላስ እምበኣር ዓለም ተቆጻጺርና ኢና፣ ስለዚ ዓለም ከመይ ጌርና ከም ነመሓድር ክንፈልጥ ኣለና፣ ዓለም ኣብ ትሕቲ ቁጽጽርና እያ፣ ነዚ ዝመጽእ ዘሎ ክልተ ወለዶታት ኣብ ትሕቴና እያ ክትከውን ኢሎም ኣብ ዓለም ዝፈጠርዎ ህውከት እዚ ኢልካ ክትግምቶ ዝከኣል ኣይኮነን። እቲ ህውከት ንገዛእ ርእሱ ዘምጽኦ ዕንወት መወዳእታ የብሉን። ካብኡ ናብኡ ግን ዝያዳ እተሃስየ ክፍሊ ዓለም መን እዩ እንድሕር ተባሂሉ ኣፍሪቃ እዩ። ኣፍሪቃ ኣብ ከምዚ ዝኣመሰለ ኩነታት ከሎ ንሽርክነት ድሉው ኣሎ ድዩ? እቲ ሽርክነት ከ እንታይ መልክዕ ክሕዝ ኣለዎ? ኣብ ምንታይ ኣብ ምንታይ ዓውድታት፣ ኣብ ምንታይ ኣብ ምንታይ ኢንዱስትሪታት ከ ሽርክነት ክህሉ ኣለዎ ዝበሃል ንዕኡ መበገሲ ኮነና ምእንቲ ዘቕረብናዮ ወረቐት ኣሎ። እቲ ወረቐት ሓፈሻዊ ኮይኑ ዝርዝራቱ ምስ ግዜ እናተቓልሐ፣ እናተነጸረ፣ እናተዘርዘረ ክኸይድ ዘለዎ እዩ። ብቐንዱ ግን ኣብ ካልኦት ዓበይቲ ናይ ዓለም ጉዳያት መጺና ቅድሚ ምዝራብና፣ ናይ ኣፍሪቃ ኩነታት እንታይ እዩ ዝመስል? ኣፍሪቃ ንኸምዚ ዝኣመሰለ ዓበይቲ ዕድላት ተጠቒሙ ሽርክነት ኣብ ምህናጽ ክሳተፍ ይኽእል ድዩ? ዓቕሚ ኣለዎ ድዩ? ዝበሃሉ ንዕኦም ቅድም ሓደ ብሓደ ዘርዚርና ክንሪኦም ክንክእል ኣለና። ካብቶም ቀንዲ ዝረኣናዮም ጉዳያት፣ ናይ ኣፍሪቃ ቁጠባ ኣብ ምንታይ ደረጃ ኣሎ? ኣፍሪቃ እቲ ዝደሓረ ክፍሊ ዓለም እዩ፣ ዝተዋሰነ ክፍሊ ዓለም እዩ። ሽርክነት ክገብር እንድሕር ኮይኑ ኸዓ ካብቲ ዘለዎ ቦታ ጀሚሩ እዩ ሽርክነት ክገብር ዝኽእል እምበር፣ ከም ኣዝየን ብኢንዱስትሪ ዝማዕበላ ሃገራት፣ ብቁጠባ ዝማዕበላ ሃገራት ከምኣተን ክሓስብ ኣይኽእልን እዩ። ነፍሲ ወከፍ ሃገር ኣብ ኣፍሪቃ ልኡላዊ ውሳኔታቱ ብኢዱ እናሃለዎ እንከሎ ብኸመይ መንገዲ ክሰርሕ ይኽእል? ኣብ ከምዚ ዝኣመሰለ ዋዕላታት፣ ኣብ ከምዚ ዝኣመሰለ ናይ ምትሕግጋዝ መደባት ክሳተፍ እንድሕር ኮይኑ ብኸመይ ክሳተፍ ክኽእል ኣለዎ? ብዞባ ደረጃ፣ ብክፍለ ዞባ ደረጃ፣ ብክፍለ ዓለም ደረጃ ኣብ ኣፍሪቃ እንታይ ክግበር ኣለዎ ዝበሃሉ ቅድሚ ምእታውና፣ ብሓፈሻዊ ገምጋም ኣብ ኣፍሪቃ ቁጠባታት ኣሎ ኢልካ ክትዛረብ ዝከኣል ኣይኮነን። ምስዚ ሕጂ ዘሎ ኩነታት ናይ ዓለም ኣብ ግምት ኣቲና፣ ናይ ድጎማ፣ ናይ ዕንጋሎ ቁጠባታት እዩ፣ ናይ ሳብሲስተንስ ቁጠባታት እዩ። ዝኣኽሎ ከፍሪ ኣይኽእልን እዩ። ንጥቀመሉ ቴክኖሎጂ ልምዳዊ ናይ ቀደም ቴክኖሎጂታት እዩ። ናብ ምምስራሕ፣ ናብ ክብሪ ምውሳኽ፣ ናብ ምስናዕ ክሰጋገር ክኽእል ኣለዎ። ካብዚ ወፂኡ ኣብኡ ክነብር ክኽእል ኣለዎ። ዝዓበየ ፀገም ናይ ኣፍሪቃ ብሰለስተ መኣዝን ክረአ ይከኣል እዩ። ሰለስተ መኣዝን፣ ቀዳማይ ነገር ጥረ ነገራት ጥራይ ዝሸይጥ፣ ናይ ዕደና ኹን ናይ ሕርሻ ኹን ካልእ ዝተፈላለየ ፍርያት ካብ ኣፍሪቃ ዝእከብ ምህርቲ ብጥሪኡ ዝኸይድ ኣይምስራሕን እዩ። ከይተመስርሐ እዩ ዝኸይድ። ዘይተመስርሐ ምዃኑ ዘይኮነ እቲ ፀገም ግን ዋጋታቱ ኸ መን ይገዝኦ ኣሎ፣ ብኽንደይ ይግዛእ ኣሎ እንድሕር ተባሂሉ ኣብቲ ዝተሓተ ዋጋታት እዩ ዝግዛእ። ዝተመስርሐ ፍርያት ካብ ደገ ክመፅእ ከሎ ናብ ናይ ኣፍሪቃ ዕዳጋታት ክኣቱ ከሎ ከዓ ኣዝዩ ብዘዘቕበበ ዋጋታት እዩ ዝኣቱ ዘሎ። ካልኣይ ዳይመንሽን ወይ ካልኣይ ጎኒ ናይቲ ክሳራ እዩ። ነዝን ከምዝን ዝኣመሰለ ኣዝዩ ኣፀጋሚ ኩነታት ክምክት ምእንቲ ናይ ኣፍሪቃ ቁጠባታት ዝገብሮ ነገር እንድሕር ኣሎ ምልቃሕ እዩ። ገንዘብ ይልቃሕ ካብ ደገ። ናይ መለቅሒ ጉዳይ ዘይኮነ ፀገም፣ ልቓሕካ ብኸመይ ጌርካ ትኸፍል? ልቓሕካ ክትከፍል ምእንቲ ኣታዊታት ክትረኽበሉ እትኽእል ቁጠባዊ ንጥፈታት ክህልወካ ኣለዎ። ኣብ ክንዲ ብኽሳራ ሸጥካ ብኽብሪ ዘለዎ ዋጋታት ትገዝእ፣ ብምዕሩይ ዝኾነ ዋጋታት ክትገዝእን ክትሸይጥን ክትክእል ኣለካ። ኣብ ናይ ዓለም ዕዳጋታት እውን ክትኣቱ እንድሕር ኮይንካ፣ ኣብ መወዳእታ መብዛሕትአን ናይ ኣፍሪቃ ቁጠባታት ብዕዳ ተለጢጠን ኣብራኸን ዝስበራ ዘለዋ ሰለስተ ዳይመንሽን ክሳራ እዩ። ኣይ ጥረ ነገራት ሸጥካ ቁም ነገር ክትረክብ፣ ኣይ ዝተመስርሐ ፍርያት ወይ ምህርቲ ገዚእካ ቁጠባኻ ብመጠኑ እውን ከተሳሲ ክትክእል፣ ኣብ መወዳእታ ከዓ ነዚ ጋግ እዚ ከተፅብብ ኢልካ ትገብሮ ምልቃሕ ዝሕግዝ ካይከውን መመሊሱ ድርምስ ዝኸውን ዘሎ። ብጀካ እዚ ናይ ቁጠባ ብድሆታት ኣብቲ ኣፍሪቃ ዘሎ መወዳእታ የብሉን። ሓደ ብሓደ ከዓ ክትንተን ክኽእል ኣለዎ። ናይ ቁጠባ ፀገማት ጥራይ ዘይኮነ ርግኣት ንገዛእ ርእሱ ዓብዪ ሽግር እዩ። ኣብ ኩለን ሃገራት ናይ ኣፍሪቃ ከይድና እንተረኢና ሰኣን ምሕደራ ናይ ሃገር ምህናፅ ወይ ኔሽን ቢልዲንግ ዝበሃል ኣርእስቲ ሃገራት ነንሓድሕደን ኣብ ውሽጠን ተሓቂነን ተዘሪገን ተፋኒኑ ሕብረተሰብ ርግኣት የለን። ርግኣት መሰረታዊ ረቋሒ ልምዓት እዩ። ርግኣት ዘይብሉ ልምዓት ክህሉ ኣይኽእልን እዩ። ፀጋታት እንድሕር ኣሎ ኮይኑ ፀጋታትካ ብግቡእ ክትጥቀመሉ ርግኣት ክህልወካ ኣለዎ። እዚኦም ከምዚኣቶም ዝኣመሰሉ ፀገማት ሓደ ብሓደ ተዘርዚሮም ኣለዉ እቲ ዘቕረብናዮ ወረቐት። ንዓኣቶም ፍታሕ ከይረኸብካ ሽርክነት ክትገብር ይከኣል ድዩ? ሽርክነት ይከኣል ድዩ? ምስ ቻይና ኹን ምስ ሩስያ ኹን ምስ ጥልያን ኹን ምስ ካልኦት ኹን ሽርክነት ክግበር ይከኣል ድዩ? ስለዚ ኣፍሪቃ ክንዲ ምምራር፣ ክንዲ ንኻልኦት ምርጋም፣ ነዚኦም መሰረታውያን ዘቤታውያን ናይ ውሽጢ ሽግራት ዝበሃሉ ዘለዉ ንዓታቶም ክፈትሖም ክኽእል ኣለዎ። ድሕሪኡ ሽርክነት ክትገብር ትኽእል። እቲ መሻርክትኻ ይረብሕ፣ ንስኻ ከዓ ትረብሕ። ኣብ መወዳእታ ተዘየሎ ዚሮ ሳም ጌም እዩ ዝኸውን ዘሎ፣ ክሳራ እዩ። እቲ ሓደ ከስር፣ እቲ ሓደ ከስብ። ከምኡ ዓይነት ሽርክነት ዝበሃል ነገር ኩሉ ስለ ዘይብሉ፣ ነዚኦም ኣብ ዝሓለፈ 20 ዓመታት ተዓዘብናዮም ስክፍታታት ንዕኦም ብግቡእ ኣድረስ ክንገብር፣ ንመጻኢ ከዓ ናይ ብሓቂ ሓቀኛ ሽርክነት ክንምስርት እንድሕር ኮይና ምስ ዝኾነ ነዚ ጉዳይ እዚ ብግቡእ ክተሓዝ ክኽእል ኣለዎ። ስለዚ ኣፍሪቃ ቅድም ናቱ ሽግራት ክፈትሕ ክኽእል ኣለዎ። እቲ ካልእ ጸገም ናይ ኣፍሪቃ ቅርጻዊ ስትራክቸራል ዝበሃል ጸገም ኣሎ። ድሕሪ መግዛእቲ መራሕቲ ሃገራት ናይ ኣፍሪቃ ናይ ኣፍሪቃ ሓድነት ዝበሃል ውድብ መስሪቶም። ውድብ ሓድነት ኣፍሪቃ ዝበሃል ነይሩ። 30 ዓመታት ዳርጋ ብዙሕ ከየፍረየ ኣይጠቅምን እዩ ተባሂሉ ይቀየር። ካልእ ዘድምዕ ክፍለ ዓለማዊ ውድብ ክህልወና ኣለዎ ተባሂሉ ኣፍሪካን ዩኒዮን መፅዩ። ኣፍሪካን ዩኒዮን ዝበሃል ኣሎ ኢሉ ክዛረብ ዝኽእል ሎሚ ናይ ቃል ዓለም ዘረባ እንተዘይኮይኑ ኣፍሪካን ዩኒዮን ዝበሃል የለን። ሳድክ ኣሎ፣ ኢጋድ ኣሎ፣ ኤኮዋስ ኣሎ ኢልካ ክትዛረብ የለን። ንማለቱ ድግሳት ይውደብ፣ ፕሮፓጋንዳ፣ ህዝባዊ ርክባት ተወዲኡ። ነቲ ዞባውን ክፍለ ዞባውን ምትሕግጋዝ ዝበሃል ዝሕግዝ ቅርፅታት የለን። ብክፍለ ዓለም ደረጃ ተወደበ ቅርፅታት ኣሎ ኢልካ ክዝረብ ዝከኣል እውን ኣይኮነን። እዚኦም ከምዚኦም ዝኣመሰሉ በዳህቲ ሽግራት ኣብ ቅድሜና ኮፍ ኢሎም ከለዉ ስቕ ኢልና ሽርክነት ንምስርት ኣለና፣ ምስ ኮርያ፣ ምስ ቻይና፣ ምስ ጢልያን፣ ምስ ሓደ፣ ምስ ሩስያ ኢልና ንዛረበሉ ምኽንያት ትርጉም ክህልዎ ስለ ዘይኽእል ናይ ብሓቂ ሽርክነት ክምስርት ምእንቲ ነዚኦም ውሽጣዊ ጸገማትና ብግቡእ ፍታሕ ክንረኽበሎም፣ ንዕኦም ሰጊርና ኸዓ ምስ ዝኾነ ወገን ኣብ ዝኾነ ከባቢታት ናይ ዓለም ሽርክነት ክንምስርት ኣለና። ሕጂ እዚ ናይ መወዳእታ ኣብዚ ዝተገብረ ኣኼባ ነቶም ሓሳባት ብምሉኣቶም ኣቕሪብካ ክትመያየጠሎም፣ ሓደ መረዳእታ ክትፈጥር፣ ካብኡ ኸዓ ናብ ዝለዓለ ደረጃ ክትከይድ፣ ልዕሊ ኩሉ ግን ናይ ብሓቂ ቁጠባዊ ምትሕግጋዛት ወይ ሽርክነት ክትገብር ምእንቲ ዘድልየካ ዝርዝር መደባት ከተውፅእ ክትክእል ኣለካ። ትሕተ ቅርፂ ኣሎ፣ ፀዓት ኣሎ፣ ማይ ኣሎ፣ ማሕበራዊ ኣገልግሎታት ኣሎ፣ መጓዓዝያን መራኸቢታትን ኣሎ። ልዕሊ ኩሉ ምስናዕ ዝበሃል ነገር ኣሎ። ዝኾነ ተፍርዮ ጥረ ነገራት ክትስንዖ ክትክእል ኣለካ። ክትስንዖ ከለኻ ናብ ዝለዓለ ደረጃ ናይ ቁጠባ ትድይብ ኣለኻ። ዕዮ ትፈጥር፣ ዕድላት ናይ ስራሕ ትፈጥር፣ መነባብሮ ናይ ሰባት እናቐየርካ ትኸይድ። ከምኡ ክትገብር እንድሕር ዘይትኽእል ኮንካ የለን። ኣብኡ ከሎ ጥረ ነገራት ትሸይጥ፣ ከብቲ፣ ጥሪት ንደገ ትሸይጥ ትኽእል። ኣይ ቆርበት ኣትሪፍካ፣ ኣይ ኣብ ናይ ስጋ ኢንዱስትሪ ኣቲኻ፣ ኣይ ምስኡ እተኣሳሰረ ኢንዱስትሪታት ኣማዕቢልካ መወዳእታ ጥረ ነገራት ምሻጥ እዩ። ማዕድን ኣሎ፣ በዚ ወርቂ ኣሎ፣ በዚ ነሓስ ኣሎ፣ በዚ ከምዚ ኣሎ ኢልካ ዝኾነ ነገር ዛረብ ትኽእል። እንታይ ትገብር? ጥረ ነገራት ትሸይጥ ኣብ መወዳእታ። ከተመስርሖ ኣይትኽእልን፣ ክትስንዖ ኣይትኽእልን፣ ክብሪ ትውስኸሉን። ንሱ እንድሕር ዘይትገብር ኮንካ ቁጠባ ኣሎ ኢልካ ክዝረብ እውን ዝከኣል ኣይኮነን። በበይንኻ ጥራይ ክንዲ ዝኸውን ከዓ ብምሕቡር መንገዲ እውን ክግበር ይከኣል እዩ። ዝተፈላለያ ኣብ ሓደ ዞባ፣ ኣብ ሓደ ክፍለ ዞባ ዘለዋ ሃገራት እውን ንዓኣተን ዝጠምረን ናይ ጥምረት ቅርፅታት እናምፃኻ እውን ክትሰርሕ ትኽእል ኢኻ። ዝኾነ እቲ ዘረባ ክንውሖ ይደልን እየ፣ ግን ኣዝዩ ገፊሕ ስለ ዝኾነ ንዓና ከዓ እቲ ዘወፃፅኣና ኣብ ንገጥመሉ እዋን ወይ ኣብ ንፀምደሉ እዋን ናህና ናይ ሽርክነት መርሓ ጎደና ኣነፂርና ክንፈልጥ ክንክእል ኣለና። ንበይንና ንዓና ዝምልከት ጥራይ ዘይኮነ ንኻልኦት እውን ስለ ዝምልከት ብኸመይ መንገዲ ኢና ነዚ ሽርክነት እዚ ኣብ ፅቡቕ ባይታ ከነቕምጦ ንደሊ ዘለና። ስለዚ ቅድሚ ዝኣገረ እቶም መሻርክትና ንብሎም ሓሳባትና ክነካፍሎም ክንክእል ኣለና። እዚ ብድሆታት እዚ ኣሎ፣ እዚ ፀገማት እዚ ኣሎ፣ ነዚ ከይሰገርካ ሽርክነት ናይ ብሓቂ ክምስረት ኣይኽእልን እዩ እሞ ንስኻትኩም እጃምኩም ኣበርክቱ፣ ንሕና እውን ዕዮ ገዛና ጌርና እዚአን እዚአን ከነዳሉ ኢና ክንብሎም ክንክእል ስለ ዘለና ናይ ግድን ኣብ ሓደ ኣጋጣሚ ከምዚ ትማሊ ተገብረ ሳሚት ዘይኮነ ኣብ ዝተፈላለዩ ኣጋጣሚታት እዞም ሓሳባት እዚኣቶም ክበስሉ ስለ ዘለዎም ብተደጋጋሚ ክቐርቡ ኣለዎም። ኣብ መወዳእታ ሓደ መረዳእታ ምስ መፀ ንሽርክነት ባይታ ፈጢርና ኣለና ኢልና ክንዛረብ ንኽእል። ሕራይ ክቡር ፕረዚደንት፣ ከም ዝበልካዮ መጀመርያ ኣፍሪቃ ዕዮ ገዛኣ ክትገብር ኣለዋ። ምስ ካልእ ሽርክነት ክትምስርት እንድሕር ኮይና ምስ ቻይና ይኹን ምስ ሩስያ ይኹን ምስ ካልኦት ሃገራት ከምኡ እቲ ውድብ ናይ ኣፍሪካ ዩኒየን እንድሕር ድየሎ ኮይኑ፣ እቲ ዞባዊ ምትእኽኻብ እውን በቲ ሪጂናል እንድሕር ድየሎ ኮይኑ፣ ብኸመይ ኣፍሪቃ ሓደ ዓይነት ኣረኣእያ፣ ሓደ ዓይነት ኣጠማምታ ክህልዋ ዝኽእል ተስፋ ኣሎ ድዩ ከምኡ ክኸውን? ተስፋ የለን። ተስፋ ስለ ዘየለ ግን ናይ ግድን ክትሰርሕ ኣለካ። ተዘየሎ ናይ ኣፍሪቃ ሓድነት ኣሎ እሞ ኣሎ እናበልና ዘየሎ ከም ዘሎ ምሲልና ንቕፅለሉ ምኽንያት ነብስና ዲና ንቕሽሽ ዘለና ዋላ ንመሻርክትና ኢና ንቕሽሽ ዘለና? ኢጋድ ኣሎ እብለኒ። ኢጋድ ዝበሃል ነገር ኣሎ? እንታይ ይገብር ኢጋድ ንገዛእ ርእሱ? ኢጋድ የለን። ሕጂ ምንኣስ ኣይኮነን፣ ምቁንጻብ ኣይኮነን። ከምዘየሎ ተኣሚንካ ከም ዝህሉ ክትገብር ክትክእል ኣለካ። የለን ክትብል ከለኻ ከተናሹ ምእንቲ ኮንካን ትብል ዘለኻ፣ ከተናእሶ ምእንቲ ኮንካን ትብል ዘለኻ። ናይ ብሓቂ ከስራሓና ዝኽእል ቅርጺ ክህልወና ክእል ኣለዎ። እንድሕር እቲ ቅርጺ ዘየሎ ኮይኑ ስለምንታይ ነብስና ነቕሽሽ፣ ስለምንታይ ንመሻርኽትና ነቕሽሽ ኣለና? ኣብ ዝኾነ ኣጋጣሚ ኣፍሪቃ ሓድነት ኣሎ፣ ናይ ኣፍሪቃ ኣፍሪካን ዩኒየን ኣሎ፣ ከምዚ ገይሩ፣ ከምዚ ገይሩ። ኣፍሪካን ዩኒየን ዝበሃል ነገር የለን። የለን ኢልካ ክትጅምር ከለኻ ክህሉ ምእንቲ ኣድማዒ ክኸውን። ምኽንያቱ ካብ OAU ናብ ኣፍሪካን ዩኒየን፣ AU ክሰጋገር ከሎ፣ ኖ፣ OAU ክሰርሕ ኣይከኣለን። በቲ መስረቲ ኣቦታት ዝደለይዎ መደብ ኣይከደን። ድሕሪ መግዛእቲ ናብቲ ንሳቶም ዝቐየስዎ መደብ ክንኣቱ ይከኣልና። እቲ ተፈጥረ OAU ዝበሃል የለን ተባሂሉ። እሞ እንታይ ይሓይሽ? መተካእትኡ እንታይ ክግበር ኣለዎ? መተካእትኡ እንታይ ክግበር ኣለዎ ተባሂሉ ቀጻሊ ኣኼባታት ተኻይዶም ኣብ መወዳእታ እዚ ኣፍሪካን ዩኒየን ዝበሃል መጽዩ። ካብቲ ዝነበረ OAU ካብኡ ዝኸፍአ ኮይኑ እቲ ኣፍሪካን ዩኒየን ዝበሃል ኣሎ እናበልካ ትቕጽለሉ ምኽንያት እንታይ እዩ? እዚአን ካልኦት ኤኮዋስ፣ ሳደክ፣ ዝተፈላለየ ስማት ዘለወን ናይ ኣፍሪቃ ዝተፈላለየ ክፍለ ዞባዊ ዞባዊ ውድባት ኣለዋ ዝበሃል ኣለዋ ድየን? ብኸመይ እየን ዝሰርሓ? ብኸመይ እየን ዝዓያ? ብኸመይ እየን ዘበርክታ? እንታይ ናይ ምምልላእ ኩነታት ፈጢረን ነቲ ቁጠባታት ቀይረን ኣለዋ እንድሕር ተባሂልካ፣ ኣብ ባይታ ዝተቐየረ ነገር ስለ ዘየለ፣ እዚአን ቅርጽታት እዚኣተን ዕዳ እየን ንገዛእ ርእሰን። ስለዚ ነዚአን ቅርጽታት እዚኣተን ምንሻው ኣይኮነን። ናይ ብሓቂ ክሰርሕ ዝኽእል ቅርጽታት ክህልወና ክእል ኣለዎ። ብክፍለ ዓለም ደረጃ፣ ብዞባን ክፍለ ዞባን ደረጃ ናይ ግድን ዝሰርሕ ኣካላት ወይ ዝሰርሕ ቅርጽታት ክህሉ ኣለዎ። ተዘየሎ ኣሎ እናበልና ንቕጽል፣ ነብስና ክንቕሽሽን ነቶም መሻርኽትና ክንቅሽሽን እንታይ መኽሰብ ኣለዎ? መወዳእታ ዋላ ሓንቲ መኽሰብ ስለ ዘይብሉ፣ እዚ ጉዳይ እዚ ክውንዘፍ የብሉን ወይ ከዓ ከነሰጋግሮን እናረኣይናዮ ዓይንና ዓሚትና ክንከይድ የብልናን እዩ እቲ ዋና ነገር። ሕራይ ክቡር ፕረዚደንት፣ ኣብ ከተማ ቤጂን ኣብ ዝጸናሕካሉ ምስ ዝተፈላለዩ ሰበ ስልጣን መንግስቲ ቻይና፣ ምስ ካልኦት መራሕቲ ሃገራት እውን ተራኺብካ ነይርካ። ኣብ ምንታይ ዝተኮሩ እዮም ነይሮም? ሓፈሻዊ መብርሂ ክትበና፣ እንታይ ውጽኢት ከ ነይርዎም? ወንሕና እቲ ምምይያጥ ዓቢ ነገር እዩ። ንምምይያጥ ግን ናይ ጽምዶ ሜላኻ ክትፈልጥ ክትክእል ኣለካ። ናይ ጽምዶ ሜላና ኸኣ ኣብኡ ከሎ ብቐልዓለም እናተማሳገና ክንከይድ ዘይኮነ፣ ሓቂ ክንነግር ክንክእል ኣለና። ድኻማት ኣለና፣ ድኻማትና ከምዚ እዩ። ሕጽረታት ኣለና፣ ሕጽረታትና ከምዚ እዩ። ኣብ ኣሰራርሓኹም ንሕና ንሪኦ፣ ብመሃነ መኣዝን ንሪኦ እዩ። ንስኻትኩም ብመኣዝንኩም ክትርእይዎ ኸኣ መወዳእታ እቲ ስእሊ ብሰለስተ ዳይመንሽን ይኹን ኣርባዕተ ዳይመንሽን ሓሙሽተ ዳይመንሽን ናይ ሓባር መረዳእታ ክህልወና እሞ ብሽርክነት ከኣ ደደለና ጸጋታት ኣጎሳጒስና ክንሰርሕ ምእንቲ ሓሳባት ንሓሳብ ንወሃብ። ኣብዚ ሕጂ ምስ ዝተፈላለየ ናይ መንግስቲ ሰበ ስልጣን ኣለዉ፣ ኩባንያታት ኣለዋ፣ ውልቀ ሰባት ኣለዉ። ምስኣቶም ክንጸምድ ክንክእል ኣለና። ሓሳብና ነካፍሎም፣ ርእይቶታቶምን ሓሳባቶምን ንሰምዕ። ኣብ መወዳእታ ኸኣ ናይ ሓባር መደባት ኣውጺእና እቲ ተመክሮ እናማዕበልናዮ ናብ ዝለዓለ ደረጃ ክንከይድ ንኽእል። እዘን ክጠቕሰን ዝጸናሕኩ ዝተፈላለያ ምስ ቁጠባ እተኣሳሰራ ብድሆታት ክንሰግረን እንድሕር ኮይና፣ ናይ ቻይና ቁጠባዊ ዕብየት ኣብ ውሽጢ እዚ 50 60 ዓመታት ኣብ ዓለም መዘና የብሉን። ምግናን ኣይኮነን። እዚ ብልጫ እዩ፣ ዕድል እዩ ንኣፍሪቃ። ኣፍሪቃ ክትጥቀመሉ ክትክእል ኣለዋ። ካብ ጥረ ንዋት፣ ካብ ጥረ ነገራት ንሰደድ ምባል ናብ ምምስራሕ፣ ናብ ምስናዕ ገጽና ክንከይድ እንድሕር ኮይና፣ ካብ መን ክንልቃሕ ንኽእል? ካብ መን ተመክሮ ክንወስድ ንኽእል? ናህና ዓቕምታት ከመይ ጌርና ነዕብዮ? ኣብ ቻይና ዝተፈጸመ ኣብዚ ዝሓለፈ 50 60 ዓመታት ዝመጸ ምዕባለ፣ ሎሚ ቻይና ቁጽሪ ሓደ እያ። ምግናን ኣይኮነን። ብቁጠባ ንቻይና ክወዳደር ዝኽእል የለን። ንቻይና ቀይድ፣ ንቻይና ጽመድ፣ ንቻይና እሰር፣ ከምቲ ንሩስያ እተገብረ ኣይኮነን። ንሩስያ ካልእ ነገር እዩ፣ ካልእ ዓለም እዩ። ድሕሪ ምብትታን ናይ ቀደም ሶቭየት፣ ሩስያ ኣብ ኮንቴይንመንት ዝበሃል ስትራተጂ እትዮማ፣ እዚ ንሪኦ ዘለና ናይ ኤውሮፓ፣ ናይ ዩክረይንን ካልእን ኣምጺና ክንዛረብ ንኽእል። ሎሚ ንቻይና እውን ከምኡታት ዳናደኑ፣ በዝን በዝን ናይ ታይዋን ተልዕል፣ ናይ ተልዕል ካልእ ኪዳናት ኣብዚ ከባቢ ክትምስርት ትፍትን። ንቻይና ክብድህ ዝኽእል ቁጠባዊ ሓይሊ ዓቕሚ ኣሎ ሎሚ ኢልካ ክዛረብ ዝከኣል ኣይኮነን። እቲ ናይ ኣይዲዮሎጂ፣ ናይ ፖለቲካ ጎንታቱ ጸግዒ ገዲፍካ ግን ኣብ ናይ ብሓቂ ምስናዕን ቫልዩ ምውሳኽ ወይ ክብሪ ምውሳኽን ነቲ ቁጠባታት ካብዚ ዘለዎ ናይ ዕንጋሎ ጽፍሒ ኣውፂኻ ናብ ዝለዓለ ክትወስዶ ምእንቲ ቻይና ሓንቲ መሻርክቲ እያ። ስለዚ እቲ ምስ ቻይና ዝግበር ሽርክነት ናይ ብሓቂ ካብ ናይ ቻይና ተመክሮ፣ ካብ ናይ ቻይና ሓይሊ ናይ ቁጠባ፣ ካብ ናይ ቻይና ናይ ቴክኖሎጂ ገስጋስ ካብኡ እናተጠቐምና ክንቅይሮ ንኽእል ኢና። ጽቡቕ ድልየት ኣይኮነን። ክውን ኣብ ቅድሜና ዘሎ ነገር እዩ። ካብ መን ጥቀም? ካብ ካልኦት እውን ኣይጥቀምን ማለት ኣይኮነን። ጥልያን ድሕር ኣለዋ ክንሰምዓ ንኽእል ኢና፣ ሩስያ ድሕር ኣለዋ ክንሰምዕ ንኽእል ኢና። ግን ክንዲ ናይ ቻይና ዓቕሚ ዘለዎ ስለ ዘየለ እዚ ምስ ቻይና ዝግበር ሽርክነት ናቱ ፍሉይ ትርጉም ኣለዎ። ፍሉይ ትርጉሙ ኣድማዕነት ክህልዎ ምእንቲ ግን ናይ ኣፍሪቃ ሃገራት ዕዮ ገዝአን ክገብራ ኣለወን። ነዚ ናይ ቴክኖሎጂ ገስጋስ ኣብ ቻይና ዘሎ ናይ ቁጠባ ሓይሊ ዝተፈላለዩ ካልኦት ዕድላት ክጥቀማሉ ክእል ኣለወን። ተዘየሎ ስኢልካ ኣብ ድግስ ተሳቲፍካ ምምላስ ገገዛ ክኸውን ስለ ዘይብሉ ነዚ ሕጂ ምስ ዝተፈላለዩ ትካላት ኣብ ዝተፈላለዩ ዓውድታት ኣብ ዝተፈላለዩ ኢንዱስትሪታት ሓንቲ ጥራይ ዘይኮነ ሰፊሕ ዝኾነ ምምይያጥ ክግበር ክኽእል ኣለዎ። ኣብ ባይላተራል ኣብ ክልተኣዊ ደረጃ ኣብ መንጎ ኤርትራን ኣብ መንጎ ቻይና እንታይ ክግበር ይከኣል? ኣብ ምንታይ? ኣብ ጸዓት፣ ኣብ ትሕተ ቅርጺ፣ ኣብ ማይ፣ ኣብ መጓዓዝያ መራኸቢታት፣ ኣብ ዕደና፣ ኣብ ዝተፈላለዩ ካልኦት ቁጠባዊ ኣገልግሎታት ክሕይሉ ዝኽእሉ፣ ኣብ ማሕበራዊ ኣገልግሎታት፣ ጥዕና፣ ትምህርቲ፣ ነንበይኖም ዓውድታት ኣበይ ኣበይ ምስ መን ከመይ ጌርና ክነብል ንኽእል? ነዚ ናይ ቻይና ዕድል ክንጥቀመሉ ስለ ዘለና ናህና ዓቕምታት እናዕበይና፣ ናህና ዓቕምታት እናመሓየሽና፣ ኣሰራርሓና እናራቐቕና ናብ ዝለዓለ ደረጃ ክንድይብ ክንክእል ኣለና። ካብ ጥረ ነገራት ንወስድ ንሆነ ወርቂ ኣለና፣ ነሓስ ኣለና፣ ከምዚ ንሰልጥ ኣለና እናበልና ጥረ ነገራት ክንሸይጥ ክንነብር ኣይኮናን። ናህና ጂኦግራፊያዊ ብልጫታት ኣለና። ንብዙሕ ነገራት ናህና ፍሉይነት ኣብ ግምት ኣቲና ቁጠባና ከነሐይሎ ከነማዕብሎ ምእንቲ ምስ ኩለን ሃገራት፣ ምስ ቻይና ጥራይ ዘይኮነ ምስ ካልኦት ሃገራት እውን ዝገብሮ ሽርክነት ናህና ዕዮ ገዛ ወዲእና መሰቕረብና ክኸውን ስለ ዘለዎ ነዚ ዕዮ ገዛና ዝኸውን ናይ ጽምዶ ስትራቴጂ ወይ ናይ ኤንጌጅመንት ስትራቴጂና ንዕኡ ኣነጺርና ኣብዚ ምስ ዝተፈላለያ ትካላት፣ ምስ ዝተፈላለያ ኩባንያታት፣ ምስ ዝተፈላለያ ኣካላት ናይ መንግስቲ እናተራኸብና እቲ ከነማዕብሎ ንኽእል ከነማዕብሎ ኩሉ እንተላይ ምክልኻልን ጸጥታን ዝምልከት እውን እንተኾነ ኣብ ምቹእ ሃዋህው ንልምዓት ምርግጋእ ዝመጽእ ስለ ዝኾነ እዚ ደረት ኣለዎ ወይ እዚ ዓውዲ እዚ ዘገድሰና፣ እዚ ዓውዲ እዚ ኣየገድሰናን ኢልና ንገድፎ ስለ ዘየለ እዚአን ኣብዚኣ ኣጋጣሚ ናይ ክንደይ መዓልታት ዝነበራ ምስ ኩሎም ሰባት ወይ ትካላት ተራኺብካ እንታይ ኣለኩም እንታይ ኣለና፣ ከምዚ ሓሳባት ኣለና፣ ኣብ ሓደ መረዳእታ በፂሕና ዘለና ድኻማት ፈዊስና ንቕድሚት ክንከይድ ምእንቲ ኣብ ምንታይ ክትሕግዙ ትኽእሉ፣ ኣብ ምንታይ ክንተሓጋገዝ ንኽእል ምባልሲ መሰረታዊ ምስቲ ሳሚት ዝኸይድ ጽምዶ እዩ። ኣብቲ ዞባ ናትና እንድሕር ኣተኪርና ከምዚ ክትጠቕሶ ዝጸናሕካ ሽርክነት ክህሉ እንድሕር ኮይኑ እቲ ዞባዊ ውህደት እውን ዞባዊ ሰላምን ርግኣትን ክህሉ ኣለዎ። ምስ ገለ መራሕቲ ናይዚ ከባቢና እውን ተራኺብካ ነርካ። እቲ ከመይ ይመስል እቲ ዘሎ? ሕጂ ምናልባሽ ንሱ እውን እቲ ካልእ ዳይመንሽን ናይቲ ጉዳይ እንድዩ። ዝኾነ ሃገር ኣብ ኣፍሪቃ ኣነ ንበይነይ ደሴት ኮይነ ክምዕብል እየ ከምዚ ክገብር እየ ዝብል እንድሕር ኣሎ ኮይኑ የዋህነት ጥራይ እዩ። ከምኡ ዝበሃል ነገር የለን። ኣብ ምምልላእ እዩ ሓይሊ መወዳእታ። ሓደ ሃገር ናቱ ፍሉይነት ክህልዎ ክእል፣ ናቱ መደባት፣ ናቱ ቀዳምነታት ሰሪዑ ክሰርሕ ይኽእል፣ ዘለዎ ጸጋታት ከጓሳጉስ ይኽእል። ኣብ መወዳእታ ግን ደንቢርካ ክትሪኦ ከለኻ እዩ እዚ ሓይሊ ዘብልን። ምስዚ ሕጂ ዘለናዮ ኩነታት ክንሪኦ እንድሕር ኮይና ንሕና ኣብ ሱዳን ዘሎ ኩነታት፣ ኣብ ደቡብ ሱዳን ዘሎ ኩነታት፣ ኣብ ሶማል ዘሎ ኩነታት፣ ኣብ ኢትዮጵያ ዘሎ ኩነታት፣ ኣብ ጅቡቲ ዘሎ፣ ኣብ የመን ዘሎ ኩነታት ኣይምልከተናን። ንሕና ናይ በይንና መገዲ ኢና ሒዝና ንኸይድ ኢልካ ትዛረብ ኣይትኽእል ኢና። ስለዚ ሎሚ ዘይኮነ ቅድሚ 30 ዓመታት እውን ኢጋድ ይመስረት የብል ክበሃል ከሎ ነዝን ከምዝን ክሕግዘና ክእል እዩ። ኣብ ክንዲ በበይንና ጉያ ጉያ ንብል፣ በበይንና ነናህና መገዲ ጥራሕ ሒዝና ንኸይድ፣ እቲ ናይ ሓባር ዘጋጥመና ንዕኡ ሓቢርና ክንሰርሓሉ ዘለና ጸጋታት ሓቢርና ክነጎሳጉስ ጥራይ ዘዋጻጽኣና ሕርያ ኣይኮነን። ባሂልኒ ባሂበለንን ኢልካ ትገድፎን ትሕዞን ጉዳይ ኣይኮነን። ናይ ግድን እዩ። እዚ ሃዋህው እዚ ክፍጠር ክኽእል ኣለዎ። እቲ ባይታ ክውደቕ ክብል ክኽእል ኣለዎ። ከባቢና ከይቀሰነ፣ ከባቢና ናይ ልምዓት መደባቱ ኣነጻጺሩ ደሚሩ ናብ ዝሓየለ ገስጋስ እንድሕር ዘይከይድ ኮይኑ ንበይንና ጥራይ እንታይ ክንገብር ንኽእል? በይንና ጥራይ ከምኡ ክንገብር ንኽእል ዲና? ስለዚ ቀጻሊ ካብ ናህና ዘቤታዊ እቲ ዞባውን ክፍለ ዞባውን ንብሎ ምትሕግጋዛትን ጥምረትን እውን ዓብዪ ኣገዳስነት ክወሃቦ ክእል ኣለዎ። ርግኣት ንገዛእ ርእሱ፣ ሰላም ቅሳነት ረኺብካ ክትነብር፣ ናብ ልምዓት ክትኣቱ፣ ዓይነት ህይወት ሰባት ክትቅይር ምእንቲ፣ ዘለካ ጸጋታት ብግቡእ ከተጓዛጉዝ እንተኾይንካ፣ በበይንኻ ዝግበር ነገር ኣይሰርሕን እዩ። በበይንኻ ክትፍትን ትኽእል ትኸውን፣ ትጻገም ትኽእል ትኸውን። ኣብ መወዳእታ ግን ደልዮ ናህሪ፣ ደልዮ ገስጋስ ኣረጋጊጽካ ነቲ ሸቶ ክትወቕዖ ትደሊ ክትወቅዕ ኣጸጋሚ እዩ። ከምኡ ስለ ዝኾነ ምስ ጎረባብትና ዘለና ናይ ምትሕግጋዝ መደባት ከመይ እዩ? ኣብ ዝሓለፈ 30 ዓመታት ዝረኣናዮ ናይ ጎረባብትና ጸገም ጥራይ ዘይኮነ፣ ኣብቲ ዞባና ዘለዉ ጎብለላት ዝበሃሉ፣ ካብ ዞባና ወጻኢታት ዘለዉ ጎብለላት፣ ብዓለም ጎብለላት ኢና ዝብሉ፣ ኣብ ጎደቦና መጺኦም ዝፈጥርዎ ዘለዉ ህውከት፣ ዝፈጥረልና ዘሎ ዕንቅፋታት ቀሊል ነገር ኣይኮነን። እገዳ በዚ፣ እገዳ በቲ፣ ዕንቅፋት በዚ፣ ዕንቅፋት በቲ መጽእ ኣሎ። ንሕና ሰጊርናዮ፣ መኪትና ሓሊፍናዮ ክትብል ትኽእል ኢኻ። ኣብ መወዳእታ ግን ምቹእ ሃዋህው ክንፈጥር ስለ ዘለና ምስ ጎረባብትና ተሓጋጊዝና ኢና ክነምጽኦ ዘለና። ስለዚ ናቶም ርግኣት፣ ናቶም ቅሳነት፣ ናቶም ናይ ልምዓት መደባት ምስ ናህናን ምስ ካባና ወጻኢ ዘለዉ ኣብ ሽርክነት ምስኣቶም ንዛረብ ዘለና እውን ከብል ኣለዎ። ቅድሚ ዝኣገረ ግን ናህና ናይ ገዛእ ርእስና ዕዮ ገዛና ንገብር። ናይ ጎደቦና ንብሎ ናይ ሓባር መደባት እውን ከነላጋግብ ከነብል ክንፈጥር፣ ንዕኡ ምስ ፈጠርናዮ ምትሕግጋዝ ንገብር። ጸጋታት ኣለና፣ ኩሉ ዓቕሚ ኣለና፣ ኩሉ ነገር ክንገብር ንኽእል ኢና ኢልና ንሓስብ ንኽእል። ግን ሓደ ዘወሃህድ ውጥን ክህልወና ክእል ኣለዎ። ኣብ ሱዳን እንታይ ይግበር፣ ኣብ ደቡብ ሱዳን እንታይ ይግበር፣ ኣብ ሶማል እንታይ ይግበር፣ ኣብ ጅቡቲ እንታይ ኣሎ፣ ኣብ ኢትዮጵያ እንታይ ኣሎ፣ ኣብ የመን እንታይ ኣሎ፣ ኣይግድሸናን እዩ። ኣብ ጎደቦና ዘሎ ኩነታት ከም ካልኣይ ሳልሳይ ደረጃ ሰሪዕናዮ ንኸይድ ኢልና ነብል ኢና። ኣብዘን ዝሓለፋ 30 ዓመታት ከዓ ብኸምኡ ሰሪሕና ንፈልጥ ኢና። ናህና ናይ በይንና ክንገብር ንኽእል ኢና፣ ግን ናይ በይንና ትርጉም ዝህልዎ፣ ኣድማዕነት ዝህልዎ፣ ውሕስነትን ቀጻልነትን ዝህልዎ ምስ ጎረባብትና ኣብ ንሰርሓሉ እዋን እዩ። ሕጂ እዚ ኣጋጣሚ ከምዚ ዝመጽእ ከሎ ምስቶም ኣብ ጎደቦና ዘለዉ መራሕቲ ተራኺብካ ትዛረበሉ፣ ካብኡ ወጻኢ እውን ምስ ካልኦት ክፍለ ዓለማት ወይ ክፍለ ዞባታት ዘለዋ ናይ ምዕራብ ኣፍሪቃ፣ ናይ ደቡባዊ ክፍሊ ናይ ኣፍሪቃ፣ ሰሜናዊ ክፍሊ ናይ ኣፍሪቃ፣ ኣብ ማእከል ዘሎ ምስኣቶም እንታይ ተብል? ቅድም ቀዳድም ግን ኣብቲ ጎደቦና ዘሎ ኩነታት ብግቡእ ገምጊምና ናይ ምትሕግጋዝ መደባትና ክነሐይል ምእንቲ ምስ ጎደቦና ምስ ጎረባብትና ንሰርሕ እሞ ባህርያዊ ሕርያ ስለ ዝኾነ ብኸምኡ ክንሰርሕ ኢና ጸኒሕና። ንድሕሪ ሕጂ እውን ከምኡ ዝቕጽል። ኣብዚ ኣጋጣሚ ከምዚ ናይ በዓል ቻይና ዝተገብረ ሳሚት ከዓ ዕድል ክርከብ ከሎ ካብ ብማዕዶ ትራኸብ፣ ብቐጥታ ተራኺብካ ሓሳብ ንሓሳብ ትለዋወጥ እሞ እንታይ መስለካ እንታይ መስለኒ ኢልካ ትዛረብ። ብዙሕ ረብሓታት ኣለዎ። ሕጂ ኣብዚ ኣጋጣሚ ጽቡቕ እዩ። ናብ ዝሓሸ ኣጋጣሚ ክንከይድ እንድሕር ኮይንና ግን እቲ ቅርጻዊ ጸገም ዝበሃል ዘሎ ክፍታሕ ኣለዎ። ኣብ ዞባና ዞባ ቀርኒ ኣፍሪቃ ዝህሉ ቅርጺ ናይ ምውሃድን ምትሕግጋዝን ከይተመዓራረየ ከሎ ኣሎ እናበልና ክንቅጽል ስለ ዘይንኽእል ንዕኡ ከነሐይሎ ምእንቲ ይሂን ምሂን ክንበሃል ስለ ዘለና ነዚ ኣጋጣሚታት እዚ ንጥቀመሉ ማለት እዩ። ፕረዚደንት ሺ ጂንፒንግ ኣብ መኽፈቲ እቲ ዋዕላ ኣብ ዘስምዖ መደረ፣ ዝምድና ቻይናን ኣፍሪቃን ናብ ስትራቴጂያዊ ደረጃ ክብ ንኽብል ሓሳባት ኣቕሪቡ ነይሩ። እዚ ዓይነት ሓሳባት እዚ ግብራዊ ክኸውን ይኽእል ዶ ኣብዚ ዘለናዮ ሃዋሁ? ፕረዚደንት ሺ ጂንፒንግ ዘቕረቦ ናይ 10 ነጥብታት ውጥን ኣዝዩ ገጂፍ እዩ። ክትርድኦን ክትዳቕቖን ግዜ ከድልየካ እዩ። ሕራይ 10 ነጥብታት ተቐሪበን ኣለዋ። 10 ነጥብታት ናይ ፕላን ኦፍ ኣክሽን ወይ ድማ ናይ ተግባር ውጥናት እየን ዝቐርባ ዘለዋ። ነፍሲ ወከፍ ሃገር ናይ ኣፍሪቃ ብኸመይ ይርእየን ነዘን 10? ሓፈሻዊ መርሓ ጎደና እዩ ኢልና ክንወስዶ ንኽእል ኢና። ልዕሊ ኩሉ ከዓ ዕዮ ገዛ እዩ። ነዘን 10 ነጥብታት እዚኣተን ኣብ ሽርክነት ናይ ኣፍሪቃን ናይ ቻይናን እንተ ደኣ ኣድማዕቲ ክኾና ኮይነን፣ ዘላቕነት እውን ክህልወን እንድሕር ኮይኑ፣ ቅድም ነፍሲ ወከፍ ሃገር ናይ ኣፍሪቃ ሓደ ብሓደ ከጽንዐን ክኽእል ኣለዎ። እተን 10 ነጥብታት እንታይ ማለት እየን? ብክልተኣዊ ደረጃ ንዓና ንኤርትራ እንታይ ማለት ትመስላ? ኣብ ጎደቦና ክንርኢ እንከለና እተን 10 ነጥብታት ንነፍሲ ወከፍ ኣብ ጎደቦና ዘሎ ሃገር ብኸመይ እየን ዝጸልውኦ ወይ እንታይ እዩ ዝምድናታተን ምስ ነፍሲ ወከፍ ሃገር? ኣብቲ ምምልላእ ናይ ዞባ ንብሎ ከዓ ብኸመይ ጌርና ኢና ንሕና ንሪኤን ንዓታተን? እቲ ንሕና ንሪኦ ዳይመንሽን፣ እቲ ካልእ ዝሪእዎ ዳይመንሽን በብመንገዱ ምፂኻ መወዳእታ ነቲ ስእሊ ንፁር ኣጠማምታ ከም ዝህሉ ክትገብር ቀሊል ነገር ኣይኮነን። ኣነ ሕጂ፣ ፕሬዚደንት ሺ ጂንፒንግ ኣቕሪብወን እተን ነጥብታት ካብቲ ንሕና እንዛረበሉን ነቕርቦን፣ መጓሳጎሲ ንብሎ ነጥብታት ወይ መነቓቕሒ ንብሎ ነጥብታት ግን ንዓኣተን ወሲድና ከዓ ሓደ ብሓደ ነዳቕቀን። ኣዳቒቕና፣ ኣዳቒቕና ነንብበን፣ ካልኣይ፣ ሳልሳይ፣ ራብዓይ ግዜ ነንብበን፣ ንዓኣተን እውን መግለፂታት ንርከበለን። ምስ ፍሉይ ኩነታትና እናዛመድና ከዓ ክንርድአን ክንክእል ኣለና። ነናህና መረዳእታ ኣለና ወይ ነናህና ገምጋም ወሲድና ኣለና እሞ ብኡ ክንከይድ ኢና ኢልና ክንከይድ ኢና። ከመይ መስለካ እናበልካ ነቲ ኣብ ጎደቦኻ ዘሎ፣ ኣብ ጥቓኻ ዘሎ እውን ከተብል ትክእል ኣለካ። ሕጂ ናይ ብሓቂ ናይ ኣፍሪቃን ናይ ቻይናን ሽርክነትን ምትሕግጋዝን እንተ ደኣ በዘን 10 ነጥብታት ቀሪበን ዘለዋ ንቕድሚት ገጹ ክጥምት ኮይኑ ብኸመይ ጌርካ እዩ ዝረአ ዘሎ? ኣብ ክፍለ ዓለም ደረጃ፣ ኣብ ክፍለ ዞባ ደረጃ፣ ብነፍሲ ወከፍ ሃገር ደረጃ ምንታይ ንሕና ከም ኣመጻጽኡ ናይ ድግስ ኣጋጣሚ እዩ፣ ማሕበራዊ እንታይ ዝብልዎ፣ ህዝባዊ ርክባት ተረኺቡ ኣሎ ሓሊፍካ ፕሮፓጋንዳ ጌርካ ትኸይድ ኣይኮነን። እዚአን 10 ነጥብታት እዚአን ተረዲእናየን ኣለና። እንታይ ማለት እየን? ክንሓትት እውን ምተገብአ ሽዑ። እዚኣ እንታይ ኢኻ ትብል ዘለኻ? እዘን ኣቕሪብካየን ዘለኻ 10 ነጥብታት እዚኣ ቀዳመይቲ እንታይ ትብል ኣላ? ካልኣይቲ እንታይ ትብል ኣላ? 10ይቲ እንታይ ትብል ኣላ? ምእንቲ ተረዲኡና ከይድና ዕዮ ገዛና ጌርና ሓሳባትና ከነቕርብ ወይ ከዓ መደባትና እውን ከነጻፍፍ ምእንቲ ክንፈልጠን ዘለና ጉዳይ። በዝን በትን ከይበልካ ግን ደሓን እተን 10 ነጥብታት ቀሪበን ኣለዋ። ነፍሲ ወከፍ ሃገር፣ ነፍሲ ወከፍ መንግስቲ በብዝመስሎ ወስደን ኣሎ። ኣብ ንዓመታን ድሕሪኡ ንዝመጽእ ሳሚታት እንድሕር ኣሎ ኮይኑ፣ ናይ ኣፍሪቃ ናይ ቻይና ናይ ምትሕግጋዝ መደባት ዝበሃል፣ ነዚአን 10 ነጥብታት እዚኣተን እንታይ ሒዝና ኣለና? መልሲ ረኺብና ኣለን ዶ? ንዓተን ዝሰማማዕ ወይ ንዓተን ዝመጣጠን ውጥናትን መደባትን ሒዝና ንመጽእ ኣለና ዶ? ኣብ ውሽጢ እቲ ሓፈሻዊ ቅርጺ ናይ ምትሕግጋዝ ምስ ቻይና ዝበሃል ዘሎ ናበይ ገጸን ክኸዳ እየን፣ ከመይ ገይረን ከዓ ለውጢ ከምጻ እየን ኣብ ኣፍሪቃ? ለውጢ ማለት ከዓ መሰረታዊ ቁጠባዊ ለውጢ ከምጽእ ይኽእል ድዩ እዚ ተኣሚሙ ዘሎ? ነፍሲ ወከፍ ሃገር ኣብ ኣፍሪቃ ኸ ክትጥቀመሉ ይኽእል ድዩ? ቻይና ኸ እንታይ እያ ክትገብር ዝበሃል ጉዳይ ኣነ ዓበይቲ ምልክት ሕቶታት ዘይተመለሰ ኣሎ ጋና። እዚ ግን ነፍሲ ወከፍ ዕዮ ገዝኡ ገይሩ መጺኡ ከቕርቦ ዘለዎ ጉዳያት ኣሎ። ንሕና ከዓ ጽባሕ ድሕሪ ጽባሕ ኢልና እንዳናጎየሉ ምኽንያት ኣይኮነን። እተን ዘለዋ ወረቓቕቲ ክንህቦም ኢና። ስለቲ ዝሃብካና ሰፊሕ መብርሂ ክቡር ፕሬዚደንት ኣመስግን።